أم أبلكم تجارون إرتراويان كميلكم لم أنت قال إخزابهر ككافلكم مسئلكم كتكتاتلون بتمونان فتحتنان حتىكم لكم شالوم كاب تنبيت يوناس يزجمر مو ناي يوناس تاريخ تفلت وهم تنبيت يوناس أبزبل ناي مصحف ቅዱስ ቃል ይርከብ ዮናስ እንግዲህ ከም ተፈልጡ እግዚአብሔር ናብ ነነዌ ዝባሃል ከተማ ይልእኹሞ ዮናስ ደግማ እግዚአብሔር ይቅርታ ዝብል አምላክ ከም ዝኾነ ስለዝፈልጥ ናብ ነነዌ ኸይድ አይደለም ናብ ነነዌ ምስከደ እግዚአብሔር ዝበለው ነገር ምስ አተሐላለፈ ድሃር እግዚአብሔር ከምዘይ የጥፎም ስለዝፈልጥ ስለዝነበረ ዮናስ ኸይድ አይደለም እና ዮናስ ናበ ሐዲሙ ይብል ምዕራፍ ሐድ ናብ ነነዌ መኻድ ገዲፉ ናብ ተርሴስ ይኸይድ ንምንታይ ኣብዚ ዝብል ሕቶን እዩ ንምንታይ እዩ ናብ ተርሴስ ገዲፉ ናብ ነነዌ ገዲፉ ናብ ተርሴስ ይኸይድ ንብል ኣብዚ እግዚአብሔር አምላኽና ናይ ምህረት አምላኽ ስለዝኾነ እዩ እግዚአብሔር ብሽዑ ሰዓት ዝሃቡ መልእክትታይ ነይሩ ንዮናስ ከጥፍአኩም እየ ተዘይ ተመሊስኩም ከጥፍአኩም እየ ነታ ከተማ ክግልብጥ እየ ከጥፍ እየ ዝብል መልእክት እዩ ነይሩ ሒብዎ ነይሩ ግና ተህዝቢ ዝመልእክት ምስሰምዐ ናብ እግዚአብሔር ክምለስ እዩ ይቅርታ ክሓትት እዩ እግዚአብሔር እውን ክገድፎም እዩ ኣነ ሓሳዊ ክበሃል እየ ብዝብል ዮናስ ናብ ካልእ ዓዲ ኸይድ ንሪኦ እሞ ዮናስ እግዚአብሔር ዝሓተቶ ነገር ስለዘይገበረ እግዚአብሔር ናብ ዝለኣኾ ስለዘይኸደ ታዝኸደሉ ዝኸደላ ዝነበረ መርከብ ክትናወጥ ንርኢ ታ መርከብ ብትናወጠላ ጊዜ ብሽዕቱ ጊዜ ዕፃ እዮም ዝገብሩ ነበሩ ዕፃ ኃጢአተኛ ንምርካብ ታ መርከብ ንምንታይ ትናወጥ ኃጢአተኛ ስለዘለው እዩ ምሳና ብዝብል ዕፃ ክገብሩ ንሪኦ ቲ ዕፃ ድማ ናብ ዮናስ ከወደቕ ንርኢ አልዒሎም ናብ ማይ ድብሪዎ ማይ ካብ ማይ ድማ ወፂኡ ዓሳ ነባሪ ክሕዞ ንርኢ ኣብ ዓሳ ነባሪ ሰለስተ መዓልትን ክሓድር ንሪኦሞ እቲ ዓሳ ነባሪ ድማ ክተፍኦ ናብ ባሕሪ ጥቓ ክድብርዮ እግዚአብሔር ክገብር ንሪኦሞ ካብኡ ተመሊሱ ናብቲ ዝተባሃለለ ዓዲ ኸይድ እሞ እቲ እግዚአብሔር ዝበለዎ መልእክቲ ነቲ ህዝቢ ይዛረብ እቲ ህዝቢ ድማ ሰሚዑ ክዳኑ ደብሪዩ ኩሉ ነገር ደብሪዩ ቅድሚ እግዚአብሔር ንስሓ ይወድቕ እግዚአብሔር ድማ ነቲ ህዝቢ ይቅርታ ይብሎ ይቅር ይብሎ እሞ ዮናስ ብዝተናዲዱ ናብ በረኻ ወፂኡ ኣብ ዝኾነ ጽላል ኮፍ ኢሉ እናሃለወስ ዝኾነት ሓረግ ትመስል ነገር ተወዝእ እዛ ጽላል ዝሃበቱ ሓረግ ትመስል ነገር ድማ ቀልጢፋ ትነቅጽ እሞ ታ ጽላል ይስእና እሞ ይናደድ እግዚአብሔር በዚ ሕዚ ጊዜ መጺኡ ታይ ይብሎ ዮናስ እስኻ ዘይተኸልካያ ማይ ዘይስተኻያ ነቂጻ ኢልካ ተተናዲድካ ጸጋሙን የማኑን ዘይፈልጥ ህዝቢ ኣነ ዘዕበኽዎ ህዝቢ ይቕርታ ትብሎስ ታይ ይገደካ ይብሎ በዚ ተደሪኸ ንህዝቢ ትግራይ ክዛረቦ ዝደልዮ መልእክቲ እኔ አምላክ ንህዝቢ ትግራይ ንህዝቢ ኤርትራ ግዜ ዘምጸሉ ሰዓት ምህረት ዘምጸሉ ሰዓት በጺሑሎ እግዚአብሔር ዘርኤኒ ነገር እንዲሁ እዩ ሓደ ቃል ሂቡን ዝቃል ከካፍለኩም እቲ ቃል ከምዚ ይብል ኢሳይያስ 60 ቁጽሪ 1 ብርሃንኪ መጺኡ ክብሪ እግዚአብሔር ከኣ ወጺልኪ እዩሞ ተንስኢ ብርሂ ብርሃንኪ መጺኡ ክብሪ እግዚአብሔር ከኣ ወጺልኪ እዩሞ ተንስኢ ብርሂ እነሆ ጸልማት ንምድሪ ጠቓ ድማ ንህዝብታት የጎልብቦም ግናኸ እግዚአብሔር ኣብ ልዕልኺ ክውድእ ክብሩ ኣብ ልዕልኺ ከርኢ እዩ ኣሕዛብ ናብ ብርሃንኪ ነገስታት ከኣ ናብ ጸዳል ምብራቕኪ ክመጹ እዮም ኣዕንትኺ ናብ ዙርያ ቋሕ ኣብሊ እሞ ጠምቲ ኩሎም ተኣኪቦም ናባኺ ይመጹ ኣለዉ ኣወዳትኪ ካብ ርሑቕ ኣዋልድኪ ተሃቑፈን ይመጹ ኣለዉ እግዚአብሔር ብዝመጽእ ጊዜ በዚ ቀጻሊ ጊዜ ንትግራይ ጽቡቕ ነገር ከመጽእ እዩ ብርሃን ከመጽእ እዩ ሰላም ከመጽእ እዩ
ኢሳይያስ 53 ድማ ከምዚ ይብል ኢሳይያስ 53 ቁጥር 5 ከምዚ ይብል እሱ ብዛዕባ አበሳናን ቆሲሉ ብዛዕባ አበሳና ታይሉ ቆሲሉ ተቀጥቂጡ ይብል ብዛዕባ መን ብዛዕባ ናትና ኃጢአት ብዛዕባ ናትና ጸገም ብዛዕባ ናትና ምዕማዝ እሱ ቆሲሉ ንአና ምእንታን ሰላም ክህበና እሱ ናትና ሕማም ታይሉ ወሲዱ ይብል ስለዚህ እሱ ምእንታን ሰላም ክህበና ኢሳይያስ 53 ቁጥር 5 ይዛረብለኹ እሱ ምእንታን ንአና ሰላም ክኸውን ንአና ታይሉ ቆሲሉ ብናቱ ቁስል ድማ ንሕና ታይልና ሓዊና ብዚ ድሕርጂ ትግራይ ትሓዊ እያ ትግራይ ሰላም ትኸውን እያ ኢየሱስ ክርስቶስ ብዝኸፈሎ ቁስሊ ከፊሉ እዩ አበሳና እሱ ታይሉ እዩ ብዛዕባ አበሳና ብዛዕባ ናትና ኃጢአት ቆሲሉ እዩ ደቂቁ እዩ ምእንታን ንአና ሰላም ክኸውን ይብል ብናቱ ቁስሊ ድማ ንሕና ታይና ሓዊና ብናቱ ስብራት ድማ ሓዊና ኢና ይብል እሞ ትግራይ ናብ ሰላማ ትመለስ እያ ህዝቢ ትግራይ ናብ ሰላሙ ናብ ዕቤቱ ክመለስ እዩ ህዝቢ ትግራይ እግዚአብሔር ዝፈልጠሉ እግዚአብሔር ዘኽብረሉ ዓመታት ክኸውን እዩ ድሕርጂ ሰላም ክኸውን እዩ ህዝቢ ትግራይ ናብ ዕቤቱ ክመለስ እዩ ትግራይ ናብ ዕቤታ ትመለስ እያ ትግራይ ናብ ብርሃን ትመለስ እያ እዚ መልእክቲ ከመሓላልፍ ከለኹ ብዙሕ ሰብ ደስ ከም ዘይብሎ ይፈልጥ እዩ ነገር ግን እግዚአብሔር 99 ዘለው ገዲፉ ይብል ኣብ መጽሐፍ ቅዱስ 99 ዘለው ገዲፉ ንዝጠፈአ ሓደ በጊዕ ዓለሻ ወፂኡ ይብል ቃሉ እግዚአብሔር ንትግራይ ይፈቱ እዩ ንህዝቢ ትግራይ ይፈቱ እዩ ንትግራይ ይፈቱ እዩ ህዝቡ አይድብሪን እግዚአብሔር ንህዝቡ ይፈቱ እዩ ንዝፈቶ ሰብ ድማ እግዚአብሔር ይቀጽእ ይብል ዕብራውያን ክዛረብ ከሎ እግዚአብሔር ንዝፈቶ ሰብ ታይገብር ይቀጽእ እሞ ታይገብር ይመልስ እሞ እግዚአብሔር ቅድመ ሕጂ ዝነበሮ ሰላም በእጽፍ እዩ ዝመልስ ዕቤት በእጽፍ እዩ ዝመልስ ኩሉ ነገር ከእግዚአብሔር ዝኾነ ምርግጋዕ በእጽፍ እዩ ዝመልስ እና ኣብ መጽሐፍ ቅዱስ ከምዚ ይብል ነሐዉ ቀዳማይ ዮሐንስ ምዕራፍ 3 ቁጥር 15 ነሐዉ ዝጸልእ ኣብ ምንታይ ይነብር ኣብ ጸልማት ይነብር ናይ ዘለዓለም ሕይወት ድማ የብሉን ነሐዉ ዝጸልእ ቀታሊ ሰብ እዩ ይብል እዚ ድማ ናይ ዘለዓለም ሕይወት ኣይወርስን እዩ ይብል ቀዳማይ ዮሐንስ ምዕራፍ 3 ቁጥር 15 ቀዳማይ ዮሐንስ ምዕራፍ 2 ቁጥር 19 ነሐዉ ዝጸልእ ኣብ ጸልማት ይነብር ስለዚህ ተጋሩ ሕዋትና እዮም ተጋሩ ደቀ እግዚአብሔር ደቀ ጎይታ ኢየሱስ ክርስቶስ እዮም ተጋሩ እግዚአብሔር ይፈቶም እዩ ይመልሶም እዩ የድሕኖም እዩ እግዚአብሔር ዝፈቶም ህዝቢ እዮም ኤርትራውያን ተጋሩን ኣብ ዘለኹሞ ዓለም ኩሉ ጽቡቕ ነገር ይምንየልኩም ሻሎም ቻው